ሓደ ካብቲ ብዙሕ ንጥፈታት ማሕበር ኤርትራውያን ተመለስቲ ሰሜን ኣሜሪካ ዕቃበ ልምዓት ኣግራብ ሰማዕታት እዩ። ምዕቃብን ምንባይን ገረብ ብትርጉምን ኣገዳስነቱን ቀዳማይ ቦታ ብምስራዕ እጃሞም የበርክቱ። ምስ ህልውና ጥቡቕ ምትእስሳር ዘለዎ ምግራብ ኣብ ሂወት ሰባት ዝፈጥሮ ጽልዋ ቀሊል ኣይኮነን። ገረብ ምስጢር ሙቹ ኣከባቢ ካብ ምዃን ሓሊፉ ምስ ህልውና ዝተኣሳሰር ወሳኒ ግደ ኣለዎ። ምትካልን ምንባይን ሓላፍነት መላእ ዜጋታት ዝኸውን እቲ ዕዙዝ ሓሳብ ብስራሕ ይትርጎም ስለ ዝኾነኻ ኣቕሞም ዘፍቅዶ ብጉልበት ናይ ማል ወጻኢታት ብምግባር ስሩዕ መደባት ብምሕንጻጽን ሕልኖኦም ዘርግእ ስራሕ ይፍጽሙ። ካብ ኣሜሪካን ካናዳን ተያትብልታ ማሕበር ተመለስትን ተመላለስትን እያ ተመልሶም ዝመጹን ብዝት ዝገብሩን ማሕበር ንኹሉ ዘጠቃለለት እያ። ነዚ ማሕበር ድማ እንታይ እዩ ዝገብር ነዚ ፓርክ ሰማዕታት ይከታተለሉ ዳርጋ 10 ዓመት ኮይንና ኣሎ 980 ኣግራብ ነርና ሎም 10 ተወሲኽና 990 ኣግራብ ገርና 990 ኣግራብ ኣለውና ማለት በዓይነቱ ማለት እዩ ሕጂ ዓመት ኢና እዚ ማሕበር እዚ ክጅመር ከለውን ካብ መጀመርቱ ኣብ ዘለኹ ታቐንዲ እዚ አንታሽ ክጠቕሳ ዝደልሲ ኣብ ኣሜሪካ ኾለና ኣብ ኒውዮርክ ኾለና እዚ ፓርክ ሰማዕታት ክግበር እዩ ምስተባህለ ንነፍስ ወከፍ ኦም $10 ስፖንሰር ንኽገብር ኩሉ ሰብ ሓያል ድፊኢት ኢና ነካይድ ነርና። ሕጂ ናይ ዕሩኽትካ ኹን ናይ ኣሕዋትካ ኹን ናይ ቤተሰብካ ኹን ንነፍስ ወከፍ ትትከል ገረብ ስፖንሰር ትገብር ሓላፍነት ወሲድካ ስንታሽሙ ትገብር ተካይድ ማለት እዩ። እቲ ኣብ ፓርክ ሰማዕታት ዝካየድ ንጥፈታት ምግራብ ብቐንዱ ካብቲ ካልእ ቦታታት ዝፈልዮ እቲ ቦታ ረዚን ሓላፍነት ስለ ዘሰክም እዩ። ቦታ ሰማዕታት ሕሉፍ ጉዕዞ ዝጥምት ንስለ ሃገር ዝተኸፍለ ኩሉ መዳያዊ ዋጋታት ዘዘኻኽር ብዓብዪ ድማ ሕዝርን መብጻዕኒ ዝሕደስ ማሕበር ኤርትራውያን ተመለስቲ ሰሜን ኣሜሪካውን ካብዚ መስመር ሓሳብ ብምብጋስ ነቲ መደብ ይሰላስልዎ። ዕላማ ናይዚ መደብ ሓደ ሕዝሪ ሰማዕታት ንምኽባርን መብጻዕ ምሕዳስን እዩ። ዓላማ ናይዚ ፓርክ ሰማዕታት መከታተሉ ዘለና ነቶም ብርሃን ከይረኣዩ ብርሃን ዘርኣዩና ንዕኦም መዘከርታ ንኸውን እምበር ካልእ ክሳየቡን ኣጀንዳና ነቶም ናብዚ ቦታ ሃገርና ንኽንርኢ ናብ ሃገርና ንኽንምለስ ተሰዊኦም ሰንኪሎም ብጥዕኖም ዘለውሲ ንዕኦም ሞሳ እንተኾኖም ቁሩብ ሓላፍነት እያ ዓባይ ሓላፍነት እያ። እዚኣ ስውዓትና መዘከሪት እያ ካልእ የብላ ንስውዓትናሲ ገሪብና ንዘክሮም እያ። ሕጂ ዝኾነ ኤሪትራዊ ኣብዚ ዓዲ ዝመፀኹን ኣብኡ ዘለኹን ንኸምዚ ዓይነት ነገር ነዚ ጥራሕ ዘይኮነስ ዝኾነ ንተኽሊ ዝግበር ነገር ከም ሓላፍነት ወሲዶም ስፖንሰር ገይሮም ከልምዑ ስውዓቶም ክዝክሩ ካብ ስውዓትካ ምዝካር ንላዕሊ የላን ዛናፅነት እዚኣ ብሰሎም እያ መፅያ። ስለዚ ክንዝክሮም ኣለና ኩሉ ግዜ መዘከርኻ ክንገብር ኣለና እንተ ብስራሕ ኮይኑ እንተ ብግብሪ ኮይኑ ብኩሉ ነገር ሲ ክንገብር ኣለና። ንብሓቂ እቲ ንተኽሎም ኣግራብ ድማ ዳርጋ ንዓመት 25,000 ነጥፍ ኣሎ። ንሱ ድማ ካብ ህዝቢ ካብ ኣባላትና ዝዋፃእ ገንዘብ እዩ ማለት እዩ። ቋሚ ሰራሕተኛ ኣለና ኣብዚ ነዚ ስለ ዝከታተሎ ማይ ድማ አንተ ወይ ዝረኣናዮ ድማ ሓደ ገዚእና እቲ ዋተር ሲስተም ማለት ብመስኖ ከም ዝሰቲ ጌርና ያለና ማለት እዩ። ማሕበር ኤርትራውያን ተመለስቲ ሰሜን ኣሜሪካ ድልዱል ሰረት ዘለዎ ብሃገራዊ ምትእኽኻብ ዝተመስረተ ማሕበር እዩ። እቲ ኣብ መጀመርያ ሰብዓታት ብናይ መንእስያት ተምሃሮን ሰራሕተኛታትን ዝተተኽለ ፈልሲ ካብ ዓመት ናብ ዓመት ብብዝሕን ዓይነትን ንጥፈታቱ በቲ ሓደ ውደባታቱን ሃገራዊ ኣበርክቶን ድማ በቲ ካልእ ክዓምቕን ክብርኽን ክኢሉ እዩ። ሓፋሽ ውድባት ናይ ማሕበር ወይ ኣብ ኣባላቱ ሓያል ስጥመት ዓሚቕ ፍቕርን ክፈጥር ክኢሉ ከም መቐጸልታ ናይቲ ነዊሕ ዓመታት ፍቕሪ ድማ ኣብ ሃገሮም ተመሊሶም ብዓቕሞም ምቕሉል ተራ ብምብርካት ይዋሱ። ሓደ ካብኡ ናብ ቤት ፓርክ ሰማዕታት ከም ቀንድን ወሳንን ሃገራዊ መብጻዕ ዘተግብሮ መደብ ስራሕ እዩ። ሕጂ ኣብኡ ዝጀመርናዮ ኣብዚ ምስ መጻና እዚ ማሕበር እዚ ተመለስቲ ካብ
ኣሜሪካን ካናዳን ዝብል ማሕበር ምሰቆምና እዚኣስ ክትቅጽል ኣለዋ ኣብዚ ክንገብር ኣሎና እቲ ሰብ ዝመጸኻ እቲ ኣብኡ ኮይኑ ካምፔይን ዝገብረሉ ዝነበረ ነገራሲ ጻምኡ ክርኢ ናይ ስዋዕቱ እዋም ከመይ ከም ዘሎ እቲ ዝትከል ዘሎ ኣበይ በፂሕኩም ዘሎ ንኸንርእየልና እዚኣ ሓቲትና ኣብ 2007 2008 ካብ 2009 ጀሚርና በቃ ምግራብ ጀሚርና ክሳዕ ሕጂ ባዕልና ነካይዳ ማለት እዩ ነዚኣ ንብሓቂ እቲ ንተኽሎ መግራብ ድማ ዳርጋ ንዓመት 25,000 ነጥፍ ኣሎ ንሱ ድማ ካብ ህዝቢ ካብ ኣባላትና ዝዋፃእ ገንዘብ እዩ ማለት እዩ أمنتاو سرحكا مزان قدنو درخ تراي هلو محبر إرتران تملستي سيمين أمريكا نمنسيات باونتان نمزلو أبر تعميم سرحو أوتاو طلاب بأكال برقيا منفوس ويحلنا زحلفو من الأختي قليل يكونن أتي كامنا بالساقاقر نيبرتاع حيلي نتوم سرحو فنان نتوم زقبولو حابنار باسم مفتارو نساموكا أزلنا سرحون نعمو من نحنا دا زبل حابو كفتر يخيل أتي أمونغو مزهلو برتاعن زيادة نهار حقازي خون بازي محبر تايو إرتراويان كاب أمريكا دهرناتنا بزح إرتراو بزخمت جميرو جي أزي بارك سامعتات كا بهم وقاساقو سلو نيرو نحنا زوم أبزلو كاب أمريكا كندا زموتوس كاب بب وقنوم أخيهم قالوا زخدو حادث النفس ولا محبر زينو قوم زبل درجة كاب كل تشحن سلستن جميروس نيري ግን እቲ ማሕበር ብዙሕ ነገር እዩ ዝገብር እዚኣ ጥራሕ ዘይኮነሲ ብዙሕ ነገራት እዩ ዝገብር ክሳዕ ስፖንሰር ዝገብር ናይ ኩዕሶ ዝፃወቱ ተማሃሮ ሕጁን እዚ ናይ ኳየር እዞም ህፃውንቲ ካብ ሕጂ ጀሚሮም ነዚ ናሽናል አንተም ከመይ ገይሮም ታሽሞም ዝገብሮ ብደንብ መታን ክዝምርዎ ስፖንሰር ንገብሮ ኣለና ብዙሕ ነገራት ንገብር ኢና محبر تملسي سيمين أمريكا بزيكاتي نحر حدوم ترخيبهم بكل من قد يزرقاقو فلو تذكرهم بمحداس نمحبر وزن لنوام زهلوهم فوري زعبي حلال متأخابون يفتر نامن اسيات مهارون زتكورة ببينو عينة مدبات بأندو أم منباي سدرابيت سواعتن نايكويناس من كلان زيقاتاتن اوتا ودرخيتا مفتارون زي تحلل تعارتات يكايدو زوفي سبات اللو نزيم مكايدسي ህዝቢ ዝውፍየ ዘሎ ማለት ኣብ ኣሜሪካ ዝነበሩ ሕብረተሰብና ሕጂ ከዓ ብዝተኻለ መጠን ካብ ዝዓበየ ንክንገብረሉ ሓደ ኣዳራሽ እውን ኣብዚ ብስሞም ክንሰርሕ ሓሲብና ኣለና ፍቃድ ሓቲትና ኣለና እታ ፍቃድ ምስተበለት ድማ ምስተፈቅደትልና ድማ ንዑ መስርሕ ዝኸውን ድማ ክንደይ ኣክሊልና ኣቅሪብና ብዙሓት ውፍያት ንሱ ድማ ዳርጋ كفيلهم ما يمكن بدي دفر مخناسي إذا بكذب هيبونا له 50-60 سخون هيبونا له سلزي كنوس خلينا عنا وماتي دهر تجمير خب على كل مالتي قالوا ممكن نقبر نخلينا قلت محبر بزح نجاري زقبر زي أطرح زي كونسي بزح نجاراتي زقبر كساع سبونسر قبر ناي كعسوز صعوتو تمهارو حجون زي ناي كواير زم هساونتي كاب حج جميرهم نزي ناشنال أنثم كما يجيرهم تاشمهم زقبرو بدن بمتان كزمرو سبونسر نقبرو لنا بزح نجارات نقبرينا اتزمت زلو إيرتراي بتورن في حجباب أبتي داعم ناس نه حاجة نخسات في عتاق عند علامة بزح مويا زلهم سباتهم زلوا زمت بزي أبنتاو سرعة كاب حدن حدا زمننا كبقس يخيل كالع ساون حدن وبزحات كتصلو يخيل اتقوطر بزي قدس اتم مغقال اتم عباي اتم عنباب اب جيزي قوليحيو يزرقا اتي أبنتاو عمام سبات بقبري كمزو مهارو زقبر سرح بمخانو ام برتع زيقاتات حيالا استواطو يحز اتم بعرفتي زموطو زيقاتات نزقودس حساب كسعبوان ابستمد بسرح كواسو مخالم دما حدا مرأيانا يتقوتاو تلو أبنتاو عمامي كبهالي كال إذا محبر تكايدو حدا إذا كاب دجز مسو إيرتراويان مبزحتهم كاب أمريكان كاب أوروبان زمو سبات مالسي أين فاليوم هنا بس هاجر كامل للاي 4 كورنر ناي إيرترا كم زمان على سون قبرهم قاش باركاسي 4-5 جزء عامتين ناخذه بس ما قد سنعرف تاريخ وبطاتنا من للاي دهلاك كسرنا خيدينا بس عد بقيعه ስለዚህ ዝተፋላለዩ ቦታታትና ኤርትራ እናኸድና እንሪኦም
خكاية زلوا مع عدها قرقرة ناي كركبت زخلوا ناي بشا كيدو حزب سكريهم زلوا مبر ورخم زي كنا سب بتكبر يسرحهم زلوا ما ردهم نوصلوا من عملتي بحلفتي عبدك زلوسي أوشت إيريتران تاي قبركم زلوا كفلت أنت ديليو أب إذا ما حبرنا هنا زغونينا كاب أمريكا زمسة طرح زي كونه كاب كله خاب دق زمسة مسيون عنان دحري رغيبو زولو زي لمعات هاجر زقبر زولو نريو تمكرو سبات ببين منجدي سجاجر كنت بسرعة عمادة تمرتز غصم فلتات أتي بمبهالن بجبراو أبنتن زحلف كلت زعز زابركتو كمزلو نايت عودي مياوين يحبرون كاب إرتروي سجاجر زعبي حسابات كلت فلتات نقحت هجراونتن عبي بوتا يحز أتي بوتا سماعتها مبتحت راين بعلو زحلفون من أختي قليل يكونن سرع بوتا سماعتها بمنجاد مقولن حلنا زعجب إيد محواس دمان جزارو صعابي الرخيد فتر زيت مالالسن تملستن محبر سمين أمريكا أصرو كاب هزباو جنبر كابتي حفاشو دبات قديمات كأود مزيد وليدو وارساي مش وليدو يكالو حجي إذن سمين أمريكا قالسخا وليدوس نهلي تتأرانيفنا بزتخ على متن زي حج حزني هازلنا كساب تحت زلو دما نوس خلينا حج توساخي مهنيات سي بزتخ على متن كاب مقدك ساب زلو بمولو حزينا نحسب زلنا أبلاتنا دما تاع زلو وسخو نزولنا زلو عامة المسخ لنا دما ورح مسينا نابزي مودعتا ورح مسينا جن أجاش نحن مسخ لنا وسخو بحلفتي عبدك زولوسي أوشت إيريتران تاي قبركم زولو كفلت أنت ديليو أب إذا ما حبرنا هنا زغونينا كاب أمريكا زمسة طرح زي كونه كاب كله خاب دق زمسة مسيون عنان دحري رغيبو زولو زي لمعات هاجر زقبر زولو نريو حدا خابتي بعابي نجر نقبرون كل زي لمعات تجيرلو زولو بوتاتات حزنا يوم نخيد نريوم كميلو تهم زولو أف كندب كتما خوفي لهم زولو فودون داشاهن دابار جلز خودو نحنا جن تور نقبرون عدهم رأي معبالي خمي كم زولو فلوتو ندابلنا كله انتهاش من قبر حجسي كموت خولو أبزا محبر متيوم انتهاي قبر كم زولو كفولتون دحرز ديلي هوينم أما حبرنا مصو زقرب زس من بكا إذا حدنت الزمن مسألكا طرنافه نتطرنافه خنتا إتلك صنعاتيو እቶም ኣብ እዋን ክረማት ሓድሽ ዓመት ናብ ሃገር ዝመጹ መንእስያት ነቲ ካብ ኣቦታቶምን ኣዴታቶም ዝረእይዎ ግብራዊ ትምህርቲ ዝያዳ ሓላፍነት ዘሰክሞም ካብ ቃላት ንላዕሊ ግብራዊ ትምህርቲ ናይ ምስራጽ ሓይሊ ስለ ዝውነን ብዓቕሞም እጃሞም ከበርክቱ ሓለፋ ኩሉ ድማ ተማሂሮም ሞያን ክእለትን ሰኒቖም ቅድም ንገዛእ ርእሶም ብድሕሪኡ ንስ ዝራቤቶምን ሃገሮም ክኾኑ ሓላፍነት የሰክሞም ንሕና ኣብዚ መጺና ዓና ሓደ ጸገማ ብሓባር ዘጋጥሞም ጸገማት ሁሉ ጸገማት እዚ ክንዲ በብውልቅኻ ትኸይድ بحبار مفتاحي زد الليل ما قد خون عملنا درايفين لايسنس كوت مزار مكينا خوتو دليو ناي فيزا تقام ديو ناي حكمنا تقام ناي تعنا تقات ناي حكيم ناي طبقة
እዚታት ሓበሬታ ናይ ክንህብ እዚ ዑደት ምግባርካ ከም ማሕበር ዑደት ጌርካ ዝሮምና ሃገርካ ዝብል ኣለና ዝቤታዊ ቱሪዝም የዓም ብዝብል ዓብ ጭርሖ ኣለና ኣብ ፍቆድ እንዳወሰና ታሽሙንቲ ዝል ምዕባለ ነርእዮም እዚ ማሕበር ከዓ ብጣዕሚ ጽቡቕ ሓገዝ ይገብረልካ ኣብ ሞት ተሓባበረካ ኣብ ሽግር ተሓባበረካ ኣብ ረህዋ ተሓባበረካ ኩሉ ሓላፍነት ዝሓዘ እዩ ካብቲ ናይ ቀደም ህዝባዊ ግንባር ትገብሮ ነበረት ካብኡ ኣሰር ሒዙ ዝኸይ ዘሎ ማሕበር እዚ ማሕበር እዚ ካልእ ድማ ስኮላርሺፕ ንደቂ ስድራ ዘይብሉ ድማ ኣብ ኮሌጅ ዝበፅሑ ድማ ንዖም ድማ ንሕግዞም ኢና ኣብያተ ትምህርቲ ሓገዝ ንህብ ኢና ናይ ስፖርተኛታት ከምኡ ስለዚ ዝተፈላለዩ ሓገዛት ነካይድ ወሰን የብሉን ተኽሳይናት ግን እንታዩ ኣለሊና እቲ ንዘድልዮት ዘይኮይኑሲ ከምዚ ናይ ስቑኢልካ ናይ ማለት ዝረብሕ ክኸውን ኣሎ እቲ ውፅኢት ዘሎ ክኸውን ስለ ዘለዎ ኢና ከምኡ ንገብር ማለት ካልእ እዚ ናይ ፓርክ ሰማዕታት ጥራሕ ዘይኮነ እዚ ኣስመራ ምብራቕ ኣስመራ ሬስቶራንት ድማ ንሱ ሕጂ ንሕና ነካይዶ ማለት እዩ ንሱ ሕጂ ንደቂ ስዋዓት ምብራቕ ፀጋይ ስለ ዝወፈየቶ ንሕና እናተቓል ናታስም ከይጠፍእ ድማ ንዑ ሓሊና ነቲ ናይ ምብራቕ ሬስቶራንት ነካይዶ ኣለና ንሰብኣዊ ድሕነት እዮም ሰብኣዊ ድሕነት ድማ እቲ ብኮንትራት መሰረት 30,000 ዓመት ንወርሒ ንኸፍሎ ማለት እዩ ሕጂ ንደቂ ስዋዓት ተወፈየ ማለት እዩ ካብኡ ዝሰረፈን ሰራሕተኛታትን ካልእን ዝሰረፈና ገንዘብ እንተልዩ ከዓ ናብ ዘነውዕሎ ማለት እዩ ንኣብነት ፓርክ ሰማዕታት ከም ዝመዲምና ኣለና ክንብል ከለና ዝመፅእ ሓገዛት ኣሎ እዚ ማይ ኣይስትኒ ነይሩ እዚ ፓርክ ሰማዕታት ሕጂ ካብ ላዕሊ በርሚል ኣውፂና ኣብዚ ናህና ጌርና ቦጥ እንዳምፃና ኢና ንመልኦ ዳርጋ 50,000 ወዲኡልና ነቲ ቦጥ ኣብዚ ንምትካል ዳርጋ 30,000 ከዓ ወርሒ ነጥፍእ ነዘብ ዝሰርሑ ድዮም ማይ ንምስታይ ዲ ቦጣት ንምምላስ ከዓ አንዱ ነጥፍእ ኢና ሕጂ እዚ ብቮለንቴር ብመን ሕራይ ዝካየድ እዩ ሓደ ዝኸፈል ኣባል የለን ብቦርዲ ዝመሓደር ሕብረተሰብ ኤርትራ ሰዓቢ ጽቡቕ ዕማምን ዝሕብን ስራሕን እዩ ሃገር ዘማእኩሉ ስራሕ ድማ ቅድሚ ኩሉ ይሰርዖ ዝያዱ ከሉ ድማ እቲ ምስ ሃገርን ሰማዕታትን ጥብቀት ዘለዎ ስራሕ ኩሉ ዓይነት ዋጋታት ክኽፈለሉ ድሕር ኣይብልን ሰማዕታት ኤርትራ ረቂቕ ትርጉም እዮም ዝሕዙ ፍረቓላት ወዲ ሰብ ክገልጹ ዓቕሚ የብሉን እቲ ምስ ደመ ነፍሲ ዜጋታት ጠቢቑ ዝነብር ረዚን ክብርግን ብሕልናን ስራሕን ይሰዓብ እቶም ብርሃን ደምፅኡልናሲ እንታይ ክንገብር ኣለና ንርእሶም መኺኾም ከም ሽምዓን ዓና ብርሃን ኣምፅኦሙልና እሞኒ ሕጅስ እስኪ ኣብነት ንኹን ኢልና ኢና ዝገረብ እዚ ብምሉእ ከም ብፆትና ዝገለፅዎ ናይ ሰሜን ኣሜሪካ እዩ ብሕጂ እውን ቀጻሊ እዩ ዘይፈለጡ ብፆትና እውን ኩሉ ስለ ዝኽእሉ ዝማሕበር ከም ዘለና እሳቶም ከመን ካብዚኣ ሰሚዖም ኣባል ክኾኑ እላቦዎም ማለት እዩ ናይ ብሓቂ ንምግላጽ ቃላት ይሕፅረኒ ምክንያቱ እዚኣ ንግበር ክበሃል ከሎሲ معسين عن خيد أيصوعنا عندهم يمزلوا هنا كلهم وفياتهم حنت بكير شاهد زخفوا لسبب ما يلين بتوفى الناس للصرح وزير ما انتهيو أب أمريكا خلنا وزطرنا يبهلي مبزحت أمسي أو ودباتن أب ذي توفيق مسرح نسل زنبرو حج من الوقت مزنا يبعلات نزنا يمرع قديات كوين نبر بزح يمزو مصنيرهم أبزي كنصرح ترح يمزلوا قاد أزي أسوي حدا يمزلنا ስለዚህ ወፋይነቱም ኣነ ብምስጋና ጥራሕ ሲ ክገልጹ ኣይከልኒ ዓብ ምስጋና ዝግብኦም ምክንያቱ እቲ ነካይዶ ጉዳይ መጠን ዘይብሉ ክስታይ ኣለና ተሳትፎታት ኣለና ማለት እዩ ሕጂ ወላ ክሽከሙ ወላ ሕብሪ ከለኺ ወላ ዓጽዶኹ ቆርጽ ክትርእዮም ከለኺ ኣዝዮም ዝሕጉሰካ እዩ ክፈለኒ ከዓ ዝበሃል ነገር የለን እዚ ብተወፋይነት እዮም ዘካይዶ ማለት እዩ እንታይ ንገብር ሰሚናራት ትገብር أفلوتو حفشاو كأمر أب عمت كم برنامج 3 سيمينارات زوع بستفلا لي أرستي نابنت بزعباناي كابتن ناود بزعباناي شيبينج لاينز كم يسرح أفلوتو أنا معباي زغل بحر هالي الناس بزعبا بحر زين فلتكم كون قبس لازم يكونه كم عينة أقدس أرستي نهاجرا قدينا هاجرا هنت زحجز أرستاذ بلنا مامتينا سيمينار نجبرنا ناي بوشكين بزعب بوشكين هيستوري كم تجيرونيرو جبب وانو أبو عام 3 سيمينار عدتات بوحدو 3 جزء بتفعل على قرنعات ناي هاجرنا أبزن خساته فو عدل نخرجبو أبزد ما تتوكي سومنا زحاشة مخنا
ሃገራዊ ምትእኻብ ዝፈጥሮ ማሕበራዊ ዝምድና ብናይ ግዜን ዕድመን ፀወታን ካልእ ደረታትን ዝፅለዎ ኣይኮኑን ቅድሚ ኩሉን ርእሲ ኩሉን እቲ ሓሳባትን መደባትን ነታ ብኩሉንትና ምዕብልትን ስልጠንትን ሃገር ክርኢ ዝደሊ ዜጋ ነቲ ሕፍርትን ምዕርግትን ክትከውን ዋጋ ዝተኸፍለላ ሃገር ነቲ ወለዶታት ኣስተሪሖም ተሓቢኖም ክነብሩ ሕድሪ ተሰከም ሰንደቕ ባንዴራ በዘይ ቅድመ ኩነት ስራዕ መደብ ስራሕ ክፍፅም ምዒ ኣይብልን ማሕበር ኤርትራውያን ተመለስቲ ሰሜን አሜሪካ ናብ ፓርክ ሰማዕታት ዘካይድዎ ናይ ማዕቶት መደብ መርያ ናይቲ ዘባታት ሃገራዊ ስምዒት ፍቕሪ ሰማዕታት ስለ ዝኾነ ንዖም ሓበን ንኻልኦ ድማ ኣብነት እዩ ኤርትራ እታ ኩሉ ዓይነት ዋጋ ዝተኸፍለላ ሃገር ስለ ዝኾነት ንሃገር ንእሽያ በርክቶ ምግባር ድማ ሓበን ዝፈጥር ዕማም ስለ ዝኸውን ደቂ ሓደ ልቢ ሓደ መስመር ዝኾንና ብሓደ መስመር ንጓዓዝ ኣብታ ሓንቲ ባቡር ተሰቂልና ዘለና ኩላህና እጃምና ክንበርክት እሞ እዚ ኣባላት ኣለውና ኣብ ኣሜሪካ ዘበልናዮም በብዋኑ ጎዝጓዝ ገብሩ እዮም ብፍላይ ነዚ ናይ ፓርክ ሰማዕታት ሓገዝ ክመፅእ እንታይ ንገብር ኢና ፈንድሬዚንግ ካምፔን ንገብር ኢና ንብል ናይ ወፃኢታት ብዙሕ ስለ ዝብል ኣሜሪካ ዘለው ብፍላይ ኣብ ገማግም ካብ ኒውዮርክ ሰብ ኣትላንታ ገለ ኺዱ ከዚ ኢስት ኮስት ዝበሃል ዝለቀነ ሓደ $20,000 ሂዶምልና ኣለዉ ብኡ መሰረት ከኣኒ ዝድለ ወፃኢታት ጌርና ነዚ ፓርክ ሰማዕታት ብዝሓየል ከነማዕብሮ ኢና ኣነ እንታይ እምበልኩ ከምዚ ንሕና ሒዝናዮ ዘለና ሲ ካልኦት ማሕበራት መፅን ከምኡ እንተዝገብራስ ዝግቦ ብመልኡ ምገረበ ነይሩ ዝብል ኣረኣእያ ኣለኒ ሕጂ ዝጀመርዎ ሰብ ኣካላት ኣለዉ ግን ከማናሲ ከምዚ ተወፊናዮ ንዝሰርሖ ዘለና ሕጂ ሎሚ እዚኣ ውዒልና ኣለና ረቡዕ ድማ ታ ክልእታ እቲ ቦርድ እናመፀ ኣብዚ እንታይ ይግበር ኣሎ ተኳዒቱ ዶ ማይ ፀሚኡ ዶ ይቆረፅ ዶ ገለ ዶ ኣብ ኩነታት ምክትታል ስለ ዘለናሲ ንኻልኦትን ከምኡ እንተዝገብሩ ነዚ ጎበና ምግራብሲ ኣነ ሓደራ ይብል ንኻልኦትን ማለት እዩ